ካባኻ ጥዑም ዘረባ ጥራሕ ክሰምዕ፣ ካብ ኣዲኡ ላ ክትጸርፍ፣ ላ ክትረግም፣ ላ ዝኾነ ጸያፍ ዝኾነ ዘረባታት ዘሎ እዚ ኩሉ ክሰምዖ የብሉን። ወላ ብንእሽትኡ እንከሎ በል ይብሉኻ፣ እቲ ቆልዓ ኣብ ከብዲ ኣዲኡ እንከሎ፣ ጥንሲ እንከሎ፣ እንታይ ይብሉኻ? ኩሉ ሻዕ ቁርኣን ኣስርሓሉ። ሊኣኑ ተእሲር ይገብረሉ እዩ ነቲ ቆልዓ እውን፣ እቲ ጀኒን ኣብ ከብዲ ኣዲኡ ዘሎ። خاصة بعد نفخ الروح. فكذلك ካብቲ ሕቁቕ ናቱ፣ ቁርኣን ከተዕልሞ። መጀመርታ ኣፉ ክኸፍት እንከሎ ብቁርኣን ኣልፋቲሓ ከተምህሮ፣ ብስሚላህ፣ ኣዝካር ከተምህሮ። ሽቓቕ ክኣቱ ከሎ ከምዚ ኢልካ ዱዓ ግበር፣ ክትድቅስ እንከለኻ ከምዚ በል፣ ክትበልዕ እንከለኻ ብስሚላህ በል፣ ብልዒ ወዲእካ ኸ ኣልሓምዱሊላህ በል። እዚ ኩሉ ሕጂ ምንታይ ይኸይድ ኣሎ? ኣብ ኣዝካር مع الله جل وعلا። እቲ መንገዲ፣ حتى النبي صلى الله عليه وسلم في الحديث እንታይ ኢልዎ ነቲ ቆልዓ? قال عليه الصلاة والسلام: يا غلام، سم الله وكل بيمينك وكل مما يليك. ቆልዓ እዩ። هذا ابن أم سلمة رضي الله عنها، ربيبة النبي صلى الله عليه وسلم. يعني ኣብ ትሕቲ ነቢ صلى الله عليه وسلم ዝዓቢ ዝነበረ እዩ፣ ካብ ሰበይቶም ኡሙ ሰለማ رضي الله عنها። ሕጂ ብቆልዑ ከሎ ካብቲ ኣገዳሲ ዝኾነ ነገራት፣ እዚ ቆልዓ ይርዳእን እዩ ክንብል የብልናን። እቲ ቆልዓ ይርዳእ እዩ። ዝሃብካዮ ጽን ኢሉ ሰምዕ፣ خاصة في البداية ጽን ኢሉ ሰምዕ። ከምታ ትብላ እስኻ ብዝኾነ ቋንቋ፣ ብዝኾነ ቋንቋ ርኢኻ፣ ሕጂ እቲ እንግሊዛዊ ዝኾነ ብእንግሊዝ ዝዛረብ፣ ብትግርኛ ብትግርኛ ዝዛረብ፣ ብትግሬ ትግሬ ዝዛረብ፣ ብዓረብ ወዘተ፣ ኩሉ ዋሕድ ካብ ኣቦኡን ካብ ኣዲኡን እታ ቃል ትወፅእ ይወስዳ እዩ። ስለዚ ኩሉ ሻዕ ጥዑም ቃል፣ ጽቡቕ ቃል፣ ምዕሩግ ቃላት ክንህቦ ኣለና፣ ምእንታን እዚ ተርብያ ክኾነሉ። ኩሉ ነናቱ። እወ፣ እዞም ውላድካ እዚኣቶም ጽቡቕ ጌርካ እንድሕር ክትስርቶም እንድሕር ዘይከኣልካ፣ ዞርሞ ዞርሞ ገዲፍካዮም፣ ኣብ ድላዮም ክኣትዉ፣ ከም ድላዮም ክወፁ፣ ድላዮም ክበልዑ፣ ድላዮም ክሰትዩ፣ ድላዮም ክዛረቡ፣ ድላዮም ክሪኡ፣ እንድሕር ከምኡ ገዲፍካዮም፣ ቆልዓ ከም ዘዕበኻዮ እዩ። ዓረብ እንታይ ይብሉ? وينشأ ناشئ الفتيان فينا على ما كان عوده أبوه። ከከም ዘዕበኻዮ። ስለዚ ሰይድና መሓመድ عليه الصلاة والسلام እንታይ ኢሎምና? كلكم راع وكلكم مسؤول عن رعيته። ልክዕ ከም ጓሳ ኢኻ። ጽቡቕ። ርኢኻ ኣለኻ፣ ጓሳ ኣጣል ሒዙ ክኸይድ ከሎ፣ ባዕለን ፍለጣ ኢሉ ተገዲፎ እንታይ ክኾና እየን? ገሊአን ክጸድፋ እየን፣ ገሊአን ዝብኢ መጺኡ ክበልዐን እዩ ማለት እዩ። ግን እንድሕር ተኻናኺንካየን ኣስተውዒልካለን ከ ኣብ መድረኽ ኣማን ክተብጽሐን ኢኻ ማለት እዩ። ስለዚ እዞም ውላድና እዚኣቶም እውን ንሕና ልክዕ ከም ንዓኣቶም ከም ጓሳ ኢና ንሕና ክንኣልዮም፣ ክንጥንቀቐሎም፣ ጽቡቕ ኣተዓባብያ ክንዕብዮም፣ ያኒ ኣብነት ክንኮኖም ንሕና። ነቲ ቆልዓ ስገድ ክትብሎ እንከለኻሲ ኣረዳኣዮ ንምንታይ ይሰግድ ኣሎ። ጽቡቕ። ብዙሕ ነገራት ሕጂ ንስኻ ንምንታይ ትጸውም፣ ንምንታይ ትሰግድ፣ ንምንታይ تعبد الله سبحانه وتعالى፣ خاصة ኣብዚ ዘበን እዚ፣ زمن الإلحاد، زمن التشكيك፣ ሕጂ ኢማን ማለት እዩ። غرس الإيمان ኣብ ልቡ።